ኣብ ምድቃስን ናብ ዘይምድቃስን ኮይነ በፍንጫይ ዝኣቱ ዝነበረ ጽቡቕ ናይ ኮቦርታ ጨና ብንጉሄ ይጫኑ። ከምዚ ብኸምዚ ሰዓት ኩሉ ሻው ከም ዝገብሮ ስቕ ኢለ ይሓስባ። ካብቲ ዓራት ዝመጽእ ዝጨንወኒ ጨና ናይ ጸጉራ ቅብኣት ዶ ይኸውን ወይስ ሰውነታ ትልከዮ ጨና ወይስ ካሊእ? ካሊእ ሓሳብ እውን ይሓስብ። ኣብዛ ዓራት እንትትድቅስ ብኸመይ ኣዳቕሳ ትድቅስ ትኾን? ብኸብዳ ወይስ ብሕቖኣ እናበልኩ ይገላበጥ። ኣብዚ ማእኸል ዶ ትኾን ትድቅስ ወይስ ኣብ ጸግዒ ይሓስብ። ክንደይ ሰዓት ትነቅሕ ትኾን? ልክዕ ምስ ነቕሐትከ እንታይ ትገብር ትኸውን? ምሕሳብ፣ ምግልባጥ፣ መሊስካ ምሕሳብ። እቲ ግዘ ናይ ሎሚ 2 ዓመት ነበረ። ሓትነይ ተዕብያ ጓል መሓዛኣ ክረምቲ ናብ ቤተሰባ ስለ ትኸድ ሓትነይ ንበይና ንኸይትኸውን ተባሂሉ እየ ናብዚ ክረምቲ ከሕልፍ በደይ ተለሚነ ዝመጻኹ። ብዙሑል ክረምቲ ምዉቕ ቦታ ገዲፈ መጺእ ብተጻራሪኡ ስቕታ ዝበዝሖ ስቕ ዝበለ ቀላሚጦስ ዝተኸበበ ተእዊኻ እውን ሰማዒ ዘይብሉ ኩሉ ነገሩ ዘኽፍአ ገና ምስ ረኣኻዮ ቁሪ ቁሪ ዝብለካ ክፉእ ቦታ ከመይ ኢለ እየ 2 ወርሒ ዘሕልፍ ኢለ መጀመርታ ሓሲበ ነይረ። ከቢድ ወንጀል ከም ዝፈጸመ ፍሩድ ዝተፈረደለይ እዩ መሲሉኒ። ንውሽጢ እንትኣቱ መክሊት ክረምቲ ስለ ዘየላ ኣብ ናታ መደቀሲ ክፍሊ ኢኻ ትኾን ተባሂለ። ካብቲ ደገ ናይቲ ውሽጢ መደቀሲ ክፍሊ ናይ መክሊት ዘይመሳሰል ናይ መክሊት መደቀሲ ክፍሊ ጨና እዩ። ናይ ተቑሑት ኣቃምጣ፣ ናይ ሕብሪ ኣማርጻ ኣብ መጀመርታ ማሪኹኒ ነይሩ። ውዒለ ምስ ሓደርኩ፣ ኣብ ዝደቀሰትሉ ምስ ደቀስኩ፣ ብዝሰተየትሉ ምስ ሰተኹ፣ ዝነኸአቶ ምስ ነኻእኩ፣ ትሰምዖ ምስ ሰማዕኩ፣ ሓሳባ ዝማቐላ ብመንፈስ ቀረባይ ዝኾነትን ሓሳበይ ንዓኣን ንዓኣን ኮይኑ። ሳልሳይ ክረምቲ መጺኡ። ሓደ ሓደ ግዘ ክሓስቦ ተለኹ ዝገርመኒ ነገር፣ ሰብ ብፎቶ ርእይዋ ንዘይፈልጥ ጓል ብኸመይ የፍቅራ፣ ብኸመይ ፍቕሪ ይሕዞ ዝብል እዩ። ዝገርም ነገር እዩ። በዚ ክረምቲ ክሪኣ እናሃረፍኩ ተይመጸት ቀረየት። ኣብቲ ትመጽእ እያ ተባሃለትሉ መዓልቲ ተይመጸት ምስ ተረፈት፣ ድቃስ ኣብዩኒ ዝተፈላለየ ሓሳብ ናልዐልኩ ናደብረኹ ደርፊ ናሰማዕኹ ኣምሸኹ። ምስ ረኸብኩዋ እንታይ እየ ክብላ? እንታይ ትምልሰለይ ትኾን? ምንም ተዘይመሰላኸ? ድሕሪኡኸ እንታይ ይፍጠር ይኾን? ብዙሕ ሕቶታት ናፈጠርኩ ናልዐልኩ ናደብረኹ ኣምሽየ። ካሊእ ዘተሓሳስበኒ ግና ተይፈለጥኩዋ መንፈሰይ ዝፈትዋ ዝሓስባን ዘፍቅራን ልክዕ ንዓኣ ተዘይመሰለትከ? እዋነይ ዘጸበቐትለይ፣ ኣብዚ ጸልማት መረባ ብርሃን ዝኾነትኒ፣ ጓልናታ ካብ ውሽጠይ ተወጺኡ ኣብዚ መረባ ሓንቲ መዓልቲ ክሓድር ዶ ነይረ እየ ኢለ ይሓስብ። እንታይ እናሓሰብኩ ንመን ብመንፈስ ከዛርብ? እዚ እንትሓስብ ካብቲ ቦታ ርሓቕ፣ ጥፋእ ዝብል ስምዒት ይስምዐኒ። ግና ሓትነይ ንመን ገዲፈ? ዘይበጽሕ የለን፣ እቲ መዓልቲ በጺሑ። መክሊት ኣነ ናብ ኣደይ ቅድሚ ምምላሰይ ካብ ናይ ቤተሰባ ገዛ ተመሊሳ መጸት። ርእየያ። ልክዕ ከም ዝሓሰብክዋ፣ ልክዕ ጨንኣ ከም ዘጫነኽዎ፣ ልክዕ ቅርጻ ከም ዝሓሰብክዎ፣ ከምኡ ኮይና ረኺበያ። ጽብቕቲ ዝኾነት፣ ንዓይኒ ተህርፍ ኮይና ረኺበያ። ተሓጒሰ። ፍቕሪ ንምጅማር ግዜ ኣይወሰደልናን። ንሳ ግና ኣብቲ መጀመርታ ኣብያትኒ ነይራ። ብኸመይ 4 ዓመት ምስ ተዓብየካ ጓል ፍቕሪ ክትጅምር ትብል ክትብል ጠየቐትኒ፣ ኣብያትኒ። ግን ኣነ ብውሽጠይ ቀሪጸ ስኢለያ እየ፣ ኣፍቂረያ እየ። ኣፍንጫኣ ንምንታይ ተሪር ዘይኮነ የብልን፣ ጨጉራ ንምንታይ ሓጺሩ የብልን። ግና ኣብ ውሽጠይ ስለ ዝነበረት ካሊእ ካሊእ ክሓስብ ክሰምዕ ኣይደለኹን። ልክዕ ከም ዓሚል ማይ ቀዳሒ ንእንዳ ሓትነይ ምምልላስ ኣብዚሐ። ሓደ ሓደ ግዘ ሓትነይ ናፊቕክኒ ክርእየኪ መጽየ ይብላ። እዚ ዝብላ ትማሊ መጽየ ለሞዓንቲ ክኸውን ይኽእል እዩ። ሓትነይ ኩነታተይ ደስ ኣይበላን። ምቁጽጻር ኣብዝሐት። ምስ ጓለይ እንታይ ዓይነት ርክብ እዩ ዘለካ ኢላ ጠይቐትኒ። ዘመድኪ ዘመደይ እያ፣ እንታይ ክህልወና ይኽእል ክብል መለስኩላ። ኣብዚ ግዘ ኣነ ስራሕ ሒዘ ነበርኩ። መክሊት ከኣ ንዩኒቨርሲቲ ክትኣቱ ቀሪባ ነበረት። ልክዕ ከም ጽቡቕ ሰብኣይ ጽቡቕ ገይረ ተኸናኺነ ናብ ዩኒቨርሲቲ ልኢኸያ። ኣብ ዩኒቨርሲቲ ብዙሕ ነገራት ይሕግዛ ነይረ። ፍቕርና ደመቐ። ልክዕ ካብ ዩኒቨርሲቲ ተመሪቓ ምስ ወጸት ንኽንምርዖ ወሰንና። ኩሉ ነገር ወዳዲእና፣ ገዛ ተኻሪና፣ ኣቑሑት ኣማሊእና፣ ንቤተሰብ ዘለናዮ ኩነታት ቅርርብና ኣፍሊጥናዮም። ኣብዚ ግዘ ዘይተጸበናዮ ነገር ተፈጠረ። እንታይ ክግበር፣ ከመይ ኮይኑ ተባሃልና። ለካ እዛ ቆልዓ ቅድሚ ሕዚ ናይ ባዕላ ዝኾነ ናብራ ዝነበራ፣ ቅድሚ ሕዚ ንኻሊእ ከመርዕውዋ ብልቦም መዓልቲ ቆሪጾምላ ነበሩ። መርዓዊ ተዳልዩ እዩ። ናታ ካብ ዩኒቨርሲቲ ምምራቕ እዮም ዝጽበዩ ነይሮም። ንዝፈትውዎ፣ ንዘኽብርዎ፣ ናይ ቁልዕነት መተዓቢታ ንዝኾነ ዘመድ ኢሎም ንዝጽውዕዎ ሰብ እዩ ከምርዕውዋ ዝሓስቡ ዘለዉ። እዛ ጓል ካባይ ብ4 ዓመት ትበልጽ እያ ኢለኩም እየ። ኣነ ናይ መጀመርታ ዲግሪ ሒዘ፣ ስራሕ ሒዘ፣ ንዓኣ ምምሃር ምስ ጀመርኩ እያ ንሳ ተመሪቓ። እዚ ብኸመይ ከምኡ ኮይኑ ትብሉኒ ኣይትሰኣኑን ኢኹም። ካብ ሃገረሰብ ስለ ዝመጸት ደንጉያ እያ ትምህርቲ ኣትያ ነይራ። ነዚ በዓል ቤታ ገና ህፃን ኮይና ካብ ከብዲ ኣዲኣ ተይወፀት እያ በዓል ቤትካ እያ ተባሂሉ መክሊት ተመዲባትሉ ነይራ። መክሊት ነዚ ኣይትፈልጥን ነይራ። እዚ ሓቂ ምስ ሰማዕና ተጨናኒቕና፣ ኣይኸውንን ክንብል ክልቴና ተዘራሪብናሉ። ብኸመይ ይኾን፣ ብኸመይ ምስ ዘይትፈልጦ ትምርዖ ኢልና ኣእዊና። ቁርፂ ዝኾነ ውሳነ እዩ ተወሲኑ ተባሃልና። ነዚ ኸቕይር ዝኽእል ኣነ ጥራሕ እየ ነይረ። ኣነ ድማ ዓቕሚ የብለይን፣ ቅርሺ የብለይን። እቲ ሰብኣይ ድኻ ተነበረ ዋላ ድሕሪ እዋን ሃፍቲሙ ተኸበረ ኣነ እየ ዝበለ በዓል ስልጣን ኮነ። ዘይድፋእ ጎቦ ኮይኑኒ ዓይነይ እናረአየ ዝፈትዋን ዘፍቅራን መክሊት ንበዓል ግዘ ንበዓል ሃፍቲ ኣሕሊፈ ሂበዮ። መክሊት ኣብ ሕዚ ናይ ጸልማት ናብራ እያ ትነብር ዘላ። ፍቕሪ ዘይብሉ ዝዘሓለ ዓራት ግና ሃፍትን ንብረትን ዘለዋ ዝተትረፍረፈት። ጽባሕ ዘየሐጉሳ ጓል እያ፣ ስለ ጽባሕ ዘይትሓስብ። መክሊት ሕማቕ ይስምዓ ምህላው ይፈልጥ እየ። ከትርፋ ክንዲ ዘይምኽኣለይ ካብዚ ህይወት ከውፃ እውን ኣይክእልን። ግና የጣዕሰኒ፣ ኩሉ ሻብ የሕርቐኒ። ኣነ ንመክሊት ክስእን ኣይነበረንን። ንኣኣ እውን ኣነ እየ ዝግብኣ ነይረ። ግና ከምዚ ኮይኑ ኣብ ምስኣን እውን የፍቅራ እየ። ፍቕሪ ተሸኽሙ ቀሊል ተዘይኮነ ዋላ ነዛ ጓል ሓፍተያ ይብል። ንሰማዒ ንዝሓልፍ ንዝመጽእ ሓፍተያ፣ ሓፍተያ መክሊት ይብል። ንዝሓልፍ ንዝመጽእ መክሊት ሓፍተያ ይብል። ውሽጠይ ግን ካሊእ እዩ። ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኩም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐኒለይ።